ሰላም ፋሚሊ፣ እንታይ እዩ ዝበሃል ዘሎ? ስታሊን ሎማዓንቲ ኣብ መሸተታት ኣስመራ እናተራእዩ ውዒሉ ኣሎ። ኣጥፊእኻ ጥፋእ። ክንእውጅ ኢና ሎሚ፣ ሎሚ ምሸት ክንእውጅ ኢና። ኣትዩ ዘሎ ሓደ ወያናይ ኣጥፊእኻ ጥፋእ። ብዛዕባ ኣወል ስዒድን ማዕበልን ዝተፈላለዩ ሓበሬታታት እኒአው፣ ሰሙን ክንከታተል ኢና። መንግስቲ ኤርትራ ከዓ መልእኽቲ ኣለኒ ናባኹም ማለት እዩ። እዚ ዝመለ ዓዊሉ ዝዛረብ ማለት እዩ። ዓዊሉ ዝዛረብ ካብ ዜሮ ተበጊሱ ዝኾነ ነገር ከም ዘይብል ኣጸቢቐ እፈልጥ እየ። እንድሕር መንግስታዊ ትካላት ከዓ ኣብዚ ሃጠውቀጠው ናይ ሶሻል ሚድያ ወዲእኩም እንድሕር ትኸዱ ኣለኹም ብጣዕሚ እዩ ዘሕዝን። ሞኒካን ሰልጠነን ዝበልዎ ነገር ኣሎ፣ እሱ እውን ክንከታተል ኢና። ሕልናኻ ሸጥካ ኣስመራ ምኻድ እቲ ዝቐለለ እዩ፣ ዝሓፀረን እዩ። ማንም ሰብ ክገብሮ ዝኽእል እኳ እዩ። ሰላም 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 ፋሚሊ፣ ሰላምኩም ይብዛሕ። እዚ ሳሚ ሪያክት እዩ። ሎማዓንቲ ለለ ቀውጤና ደስ በሃሎ ሓደሽቲ ቪድዮታት ሒዘልኩም መፀኒ ኢኹ። ሰብስክራይብ እና ላይክ ምግባር ኣይትረስዑ ኢኹም። ተተመቺኩም ሰብስክራይብ ገይርኩም ጀምርዎ፣ ምብርትታዕኩም ለ ከይፍለየና ክብል ይደሊ። ዳይላ ቪድዮታትና ንቐጽል። እሺ ቤተሰብ፣ በቲ ፈለማይ ቪድዮ ንጅምር ኣለና። ሰናይ ምክትታል። እሺ ፋሚሊ፣ ና ስታሊን ስዕስዒት ህንደይ ሬትስ ትገብርዋ? ካብ 10 ህንደይ ትህብዋ? ልቕጽል ቪድዮታትና ንኽድ። ዓወል ሰዒድ፣ ኣታ ቦርኮ፣ ኣታ ናይ ኣባሻውል ድዱዕ፣ በየናይ ሞራል ኢኻ ንማዕበል ሓወይ ክትጸርፎ? ማዕበል ማለት እኮ ገና ስኻ ድሙ ድሙ እንዳጨረምካ መን ምዃንካ ዘይትፍለጥ ከለኻ፣ ንኤርትራ በይኑ ኣብ ማስ ሚድያ ወፂኡ ዝከላኸላ ዝነበረ ተባዕ መንእሰይ እዩ። ርደእካ ተኾይኑ፣ ሽማ ኤርትራ ክጸልም ከሎ፣ ሽም ሰራዊትና ክጸልም ከሎ ብተጋሩ እሱ እዩ በይኑ ወፂኡ ዝከላኸላ ነይሩ። ንዑ ርኢና ኢና እውን ንሕና ሚድያ ጀሚርና። ስለዚ ንመምህርካ ትጸርፍ፣ ድሓር ከዓ ብዘይ ዳያስፖራ እኮ ኤርትራ ትበሃል ነገር የላን። ትፈልጥ ኢኻ ምሽ? ንሕና ብንኸፍሎ ግብሪ ኢኹም ቅጫ በሊዕኹም ትሓድሩ ዘለኹም። ሃገር መንግስቲ ድበሃሉ ናይ መሃለወን። ስለዚ መን ኮንኩም ኢኹም ንስኹም ንዳያስፖራ ኤርትራዊ ክትጸርፉ? ሊያውም ጅግና ኤርትራዊ፣ ጅግና ዳያስፖራ፣ ኣብ መዝገብ ታሪኽ ኤርትራ ዝተጻሕፈ ጅግና መንእሰይ ክትጸርፍ፣ እስኻ ዕላማኻ ካልእ ምዃኑ ኢኻ ፕሩፍ ትገብረና ዘለኻ። እስኻ ሃገራዊ ዕላማ የብልካን። ስለዚ ወቤተሰብ ብዛዕባ ማዕበል ዝተፈላለዩ ሓበሬታታት እዩ ኣብ ሶሻል ሚድያ ልንገር ኣሎና። እስቲ ንቐጽል። ብጣዕሚ እዩ ዝገርመካ። ቅተልዎ ክንብሎም ኢና ጽናሕ ኣብታ ኤርትራ። እወ፣ ነቲ ኣትዩ ዘሎ ክስታይ በልዎ ክንብሎም ኢና። ተወዲያ ደዊልና ክንነግሮ ኢና። ብሜሴንጀር ደዊልና ዓጠቕ ኣብልዎ ክንብሎም ኢና። እዚ ተረዲካ ኣሎ፣ ኣጥፊእኻ ጥፋእ ክኸውን ኣለዎ። ድሕሪ ሕጂ ኣብዚ ኣጥፊእኻ ጥፋእ ክንእውጅ ኢና። ሎሚ ምሸት ክንእውጅ ኢና። ኣትዩ ዘሎ ሓደ ወያናይ ኣጥፊእኻ ጥፋእ ክኸውን እዩ ኣብ ኤርትራ። ከምኡ ክንእውጅ ኢና። ስኢልካ ኣይኮነን 6 ዓመት ኣብዚ ዓይነይ ክሳብ ዝሓብጥ ዝደገፍኩኹም ደቂ ሸርሙጣ። ስለዚ ኣጥፊእኻ ጥፋእ እዩ ድሕሪ ሕጂ ክኸውን ዘለዎ። መናእሰይ ዘሕልፎ መልእኽቲ ተሊኒ ኣብ ትግራይ ንዘለኹም መንእሰይ ዝተጋደልኩም ቅድሚ ሕዚ ይኹን ዘይተጋደልኩም ደውሪኹም ሎም ትብረት ደውሪኹም ወኪዱ በቃ እግርኹም ናብ ዝመርሐኩም ውፁ። ንስኻ ጥራሕ ኢኻ ከም ዕንጨይቲ ክትነድድ። ንኣኻ ተኣማሚኖም እዮም ኲናት ዝፍሕጥሩ ዘለዉ። ያኢ ሻዕብያ ተኣማሚንካስ ኲናት ክግበር። ሻዕብያ፣ እ? ደውሪኻሎም ትብረት ሸንዲኻዮ ኪድ በቃ። ርግጠኛ እየ ክኸፍአካ እዩ፣ ክጠምየካ እዩ። ክትዓርቕ ኢኻ ግን ካብ ካብ ኲናት ዘይሕሽ ነገር የለን ብራዘር እዩ። ጥሜት ግዜ ይበካ እዩ። ትሓልፎ ኢኻ ችግር፣ ጸገም ትሓልፎ ኢኻ። ኲናት ግን ሚልዮናት እዩ ብሓደ ግዜ ዝበልዕ። ብረቶም ደብሪኻሎም ውጻእ ሱቕ ኢልካ እግርኻ ናብ ዝመርሐካ። እንታይ ዲኻ ከም ዕንጨይቲ ትነድድ? ዋ። ዓሻ ዲኻ ብራዘረይ? ወዲ 80 ወዲ 90 ደቁ ሓቒፉ ኣብ ኣሜሪካን ገለ እንዳነበረስ ንስኻ ከም ዕንጨይቲ ክትነድድ? ኣስርሓዮ ርእስኻ ሰበይ፣ ዋ። ኣብ ገዛእ ዓድኻ ኮይኑ ብኣዋልድ ትግራይ ያኣይ ኣስቤዛ ኮይነንሲ ጓል ክንህበካ ኢሎምኒ። እታ ብራኸ ዝብልዋ ሰልፋዕ ጋዜጠኛ ንገዛእ ተፈጥሮኣ ይቕይዓሉ ከም ዘሎ ዘይትፈልጥ ሰበይቲ ክትጸፍዖ ነይርዋ ዶ ኣይነበራን? ንዓ ይምልከት። በዛ ውልቀይ ግን ንኤርትራዊት ጓል ኣንስተይቲ ከምኡ ኢልዋ ነይሩ እንተዝኸውን ሎሚ ኣብ ትሕቲ ጸሓይ ይወሳወስ ኣይምሃለወን። እዚ ኣፍ WC ያኣኸ፣ ያኣኸ፣ ህዝቢ ኤርትራን ህዝቢ ትግራይን መጻወቲ መሃይማን ኣይኮነን። ኖ ሞር። ኣንቱ ኖ ሞር። ኣወል ስዒድ ያው ከዚ ምስ ኩሉ እዩ ያው ባእሲ ጀሚሩ እኒኦ ነል ዳርጋ። ያው ምስ መድህን እዩ ከዚ ለለ ጀሚሮም እኒኦ። እስቲ ንቐጽል። ካይዳ ናይ ጽምዶ ካይዳ ግን ኣብቲ ዓበል ዝዛረቦ ዘሎ ኣነ ብፍጹም ኣብኡ ክሰማማዕ ኣይክእልን እየ ማለት እዩ። ምኽንያቱ ንኣወል ከም ሓደ ተራ ሰብ ገይሩ፣ መንግስቲ ከም ዘይፈልጦ ገይሩ ዝነግረና ዘሎ ማለት እዩ። ከመይ ምሽ ኣለካ ንቐይሕ ጸሊም ክትብል ትኽእል ኢና። እዚ ጉዳይ እዚ መንግስቲ እንታይ ኮይኑ ዘይፈልጦ? ጽቡቅ ገይሩ ፈልጦን ፈረቓን ክኣምር ማለት እዩ። ስለ ዝፈልጦ ኣይኮነን ኣብ 24 ሰዓት ምሉእ ዝዛረበሉ ዘሎ። ንሱ ጥራይ ዘይኮነ ከዓ ድሮ ናይ ተጋሩ ፖለቲካውያን ኤርትራ ክኣትዉ ጀሚሮም ኣለዉ ማለት እዩ። እዚ ኸ ሕጂ ኣይፈልጦን እዩ መንግስቲ ማለት ድዩ? በየን ዳ ይኣትዉ ኣለዉ? ተሓቢኦም ኣትዉ ኣለዉ መንጭዋ ማለት ድዩ? እዚ ዘሎ ኣካይዳ ዘይትድግፎ ተኾንካ ኣይቅበሎን እየ ከምዚ ትብል ተኾንካ ሃየ ናትካ ሓሳብ መፂኻ ድላይካ ትዛረብ ሰብ ይእምን ማለት እዩ። እንተ እቲ መንግስቲ ይፈልጦን እዩ ከምዚ ኣይብሎን እዩ ሓደ ሰብ እዩ ዝውክሎ ዝዓይነቱ ዘረባ ክዛረብ ከለኻ ግን ከም ንሕና ክንፃወርካ ኣይንኽእል ኢና ማለት እዩ። ኩላትና ናትና ዕላማ እኮ ብውሽጢ ዝመፀ ምስኡ ምኾንካ ምስራሕ ጥራይ እዩ ማለት እዩ። ካብቲ መገዲ ካብቲ ኣካይዳ ትእለ ተለኻ ከዓ እንታይ ሳዕቤን መፀካ እንታይ ይወርደካ ከዓ ክትፈልጥ ኣለካ ማለት እዩ። ካብቲ ስርሒት ትእለ ተለኻ ወይ ድማ ትተዓናፀፍ ተለኻ ከም ፃላኢኻ ትሕሰብ ከም ፃላኢ ትጭፍጨፍ እምበር እንታይ እሺ ቤተሰብ፣ ያው ቪድዮታትና እኒአው እዮም፣ ከዚ ለንቐፅል ኣለና ኢና። ያው ሰብስክራይብ ምግባርኩም ኣይትረስዑ ኢኹም። 400 ኣቲና እኒአና። ያው ላብ 500 ሃምተእቲና ሓፂር ግዜ ለለ ብጣዕሚ እየ ልተኣማመን። ከዚ ለ ሰብስክራይብ እናገበርኩም ላይክ እናገበርኩም እዚ ቪድዮ ዝረኣይዎ ዳይላ ቪድዮታትና ከዚ ለንቐፅል። ንምንታይ ኣስመራ ትኸዱ ዝብል ተቃውሞ የብልናን። ኣስመራ ከይዶም ጽቡቕ እንተምጽኡልና ንዓና፣ ንዕኦም ዝመጾም ኣይንፈልጥን። ንዓና ግን ጽቡቕ። ምኽንያቱ ንህዝቢ ኤርትራ ብሩህ መጻኢ ናይ ተጋሩ እያ። ብርጌድ ንሓመዱ ናይ ተጋሩ እዩ። ናይ ፍናን ኣብ ናይ ተጋሩ እዩ። ናይ ሰልጠነ ናይ ተጋሩ እዩ። ናይ ኩሎም እዞም ሚድያታት ናይ ተጋሩ እዩ ዝነበረ ብኣካሎም ተጋሩ ነስመራ እንድሕር ኣትዮምሲ ናይ ሻዕብያ መሰኻኽር ኣይኮኑን፣ ናትና መሰኻኽር እዮም። ናትና መሰኻኽር እዮም። ዋ፣ እሞ ተቃውሞ ናይ ተጋሩ እዮም፣ ናይ ወያነ እዮም ዝበሃል ደኣ እሞ ኢሉ እቲ ህዝቢ ይብፅበፅ ሕቶ እዩ ዘልዕል ሽዑ። ዝተናወፀ ሕቶ የልዕል። ስለዚ ዳሕራይ እኮ ናይ ፅልኢ ተሰይራ። ንዓ ክንሰብር ሲ እንታይ ኢና ዘይገበርና? ባዕሎም ሰይሮም። ሕጂ ተመስገን ሳላ ዝፀናሕና ወያነ ዘይብላ 24 ጉንበት ክንርኢ ኢና ፅባሕ። ወያነ ዘይብላ ከመይ ደስ ይብል ይመስለካ? ዓጋመ ዘይብላ፣ ተጋሩ ጭፍራ ማለሊት ዘይብላ እኳ ብዙሓት ተጋሩ እንተዝኣትዉ እታ ጉንበት 24 ፅቡቅ። ሓደ ስታሊን ጥራሕ ዘይኮነሲ ብዙሓት ተዝኣትዉ ንዓና እዮም ምስክር። እቲ ዝበልናዮ ቪድዮ ናተይ ተመሊሱ እንድሕር ሰሚዕዎ ህዝቢ በቃ ነዚኣ ኣይትስዕር ነይራ። መወዳእታ ብዘየገድስ፣ ካብ ፅምዶ መወዳእታ ብዘየገድስ፣ ክሳብ ሕጂ ግን ናተይ እያ ትገብር ዘላ። ክሳብ ሕጂ ናተይ እያ ትገብር ዘላ። ንሕና ንመርሖ ዘለና ሓሳብ እዩ። ስለዚ ንምንታይ ተራኺብኩም? ስታሊን ኣስመራ ክወርድ ከሎ ተሓነቕ በየነ ዝብል ኣሎ። ዕልል በል በለኒ እምበር። ከምኡ እንድየ ዝደሊ ነይረ። ተሓጎስ በለኒ እምበር። ሕጂ ንምንታይ ዝሕጎስ መስለካ? ተጋሩ ጸላእትና እዮም፣ ዶብ ክንገብረሉ ኢና። እስከ ሬታ ክንገብረሉ ኢና ዶብና። እዞም እስቲ ንቐጽል ኸዚ ለቤተሰብ። ኣዴኻ ትግራወይቲ እያ። ኣዴኻ ማዕበል ትግራወይቲ እያ። ኣብታ ኤርትራ ክትእሰር ከለኻ ናይ ሰብ ገንዘብ ስለ ዝበላዕኻ ተኣሲርካ። ኣይተኣሰርኩን እንድሕር ኢልካ ኣብዛ ክንነግረካ ንኽእል፣ ከነውፃልካ ንኽእል ኢና። ኧረ ገንዘብ ክኸፍለይ ካብዛ ዘለኹዋ ጥራሕ ኣውፁኒ። ቀጥቃጣ ቡሽቲ እዚኦም በዓል እዚኦም እዮም። ብጣዕሚ እዩ ዝገርመካ። እዚኦም እዮም። ኣቱም ክንዲ ዲኹም ከ ቁሩብ ከ ናይ ሰብኣይ ቁሩብ ከ ትርር ኢልኩም ዘይትዛረቡ ኣብታ ኤርትራ ምስ ከድኩም ቁሩብ ትርር ዘይትብል። ንመንግስትን እናሃረምካ ብሽም ህዝብን ሃገራውነትን ከፊትካዮ ዘለኻ ፋብሪካ ድሕሪ ደጊም ክንደየናይ ካብ ውሽጢ ሃገር ኤክስፖርት ትገብሮ ነዳዲ ኸይትረክብ። ክሳብ ሽዑ ግን ኣብ ውሽጥን ደገን ዘለኹም ኤርትራውያን ኣርቲስት ቅድሚ ምስዚ ሰብ እዚ ኣብ ቻናሉ ምምጻእኩም ንዝምልከቶ ኣካል ምውካስ ኣገዳሲ እዩ። ኣነ ድማ ራዳረይ ናባኻ ኣቢለዮ ኣለኹ እሞ ጎረቤታችን ትብል ሽጣራ ቅንይ ኢላ ደቂ ሓትነይ ብዝብል ክትትክኣ ኢኻ በሉለይ። ጥጥዕሙ። ማዕበል ክፍላይ ትረር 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 ካብ መትከልካ ነቕ ከይትብል ካልእ ዝኾነ ነገር ይሃሉ this is ፈተነ። ነዚ ፈተነ እዚ ሰጊርካ እንድሕር ዘይትኸይድ ኮንካ ማዕበል ሓወይ ስማርት ክትኮን ኣለካ። ስማርት ንምንታይ ፖለቲካ እዩ በቃ ፖለቲካ ንሓደ ጸላዊ ሰብ ጥዋዕ እንዳበልካ እዩ ዝኽየድ። ግን ብዋጋ እንታይ? መንግስቲ ኤርትራ ከዓ መልእኽቲ ኣለኒ ናባኹም ማለት እዩ። እዚ ዝመን ዓዊሉ ዝዛረብ ማለት እዩ። ዓዊሉ ዝዛረብ ካብ ዜሮ ተበጊሱ ዝኾነ ነገር ከም ዘይብል ኣጸቢቐ እፈልጥ እየ። እንድሕር መንግስታዊ ትካላት ከዓ ኣብዚ ሃጠውቀጠው ናይ ሶሻል ሚድያ ወዲእኩም እንድሕር ትኸዱ ኣለኹም ብጣዕሚ ዝሕዝን፣ ብጣዕሚ ዝሕዝን። ኣነ ኣይደኖ ብጣዕሚ እምነት ኣለኒ ባኹም። ነዊሕ እዩ ዝኸይድ፣ ግን ሕጂ ሃጠውቀጠው ክኾነ ቆልጥጦ ክኸውን ኣሎ። ወዲ ገዛ ኣውፂኻስ ወዲ ጓና ክትእቱ እንድሕር ኮይኑ ስራሕካ፣ እዚ ኸዓ ዓዲ የጋብርኒ፣ ዓዲ የጋብርኒ። ክንቀፍ ኣለዎ ዶ? ጌጋ ተገይሩ ክንቀፍ ኣለዎ ዶ? ርእይቶ ብውሽጢ ዘይተረድእዎ፣ ብውሽጢ ዘይተረድእዎ እንታይ ጋህተፍተፍ ኣብ ሶሻል ሚድያ ወፂኻ ጋህተፍተፍ እንታይ ኣምፅኦ? መፍቶ ፀላኢ፣ መፍቶ ፀላኢ። ሕጂ ድማ ጀቶንን መቶንን ኮይና መሬት ኩላ ጀቶን ቤት በቲ ጀቶኒ በቲ ኣውዓ በቲ ገለ ኮይና። ስለዚ ምስ ክብርኹም ዝኸይድ ኣይኮነን። ምኽንያቱ ኣብኡ ኮይኑ ክዛረብ ከሎ መንግስቲ ወኪሉ እዩ ዝዛረብ ዘሎ። መንግስቲ ወኪሉ ኣይዛረብን እዩ ክትብሉና ኣይንኣምንን ኢና፣ ኣይንኣምንን ኢና። መንግስቲ ወኪሉ እንድሕር ዝዛረብ ኣሎ፣ ኦኬ፣ ኣብቲ ስራሕኩም ክኣቱ ይነበረ እንዶ። እሺ ፋሚሊ፣ ማዕበል ለለ ዝሃቦ መልሲ እኒኦ፣ እስቲ ርኢና ንምጻእ። ራዳረይ ናባኻ ኣቢለዮ ኣለኹ እሞ ጎረቤታችን ትብል ሽጣራ ቅንይ ኢላ ደቂ ሓትነይ ብዝብል ክትትክኣ ኢኻ በሉለይ። ጥጥዕሙ። ፈቲኹም ጸሊእኹም እዚ መንግስታዊ ነገር ስጋብ ኣነ ኣባይ ኣለኹም ነቕ ኣይብልኒ። እቲ ሓንቲ ክሰምዓ ዝኽእል እዝነይ ትሰምዓ ንመንግስታዊ ትካላት ጥራሕ እዩ። ኣብኡ እውን ርእይቶይ ክህብ እየ። ካልእ ስቕ ኢልካ ዝግበር ግን ኣይቅበሎን እየ። ኣይቅበሎን እየ። እታ ሓንቲ ኮንፈርም ትገብር ብኤሪ ቲቪን በዚ መንግስታዊ ትካላት ናይ ሃገረይ ጥራሕ እየ። ሕሹኽ ዝበለኩም ንዓይ ሕሹኽ ስለ ዘይተባሃልኩም ብዙሕ ኣይሰምዕን። ነቕ ዝበሃልካ የለን። ያዕዝዋ ኢኹም። ህዝበይ ሒዘ ከዓ እብለኩም ኣለኹ፣ ክስዕረኩም እየ። ብፍላይ ስኻ እብለካ ኣለኹ። ብዙሕ ኣይዛረብን እየ ሕጂ። ኣስመራ ሲ ከይተራኸብና ኢና ወፂና። ትፈልጥ ኢኻ ስኻ ባዕልኻ። ክንደይ ግዜ ደዊልካ ኣለኻ። ክረኽበካ ኣይደለኹም። You know it. You know it. ሕጂ እዚ ፍርሒ ገለበለ ጠቕላላ ፍርሒ ጥቓይ ኣይቀርብና እዩ። ግን ንገርዎ። እዚ ኢልካ ዝግበርቲ ዓዲ ጀጋኑ እያ ዓድና። ኢልካ እዚ ቤተሰብ እዚ ኣዲ ወዲ ደቂ ሓትነይ ክብለ ኣነ ከምኡ የብለይ ወዲ ሓወቦይ ፅሩይ። ከይተሓፍር። ተሓፍር ኢኻ። ማይ ድማ ውረድ በልዎ። ከይተሓፍር። እሺ ቤተሰብ፣ ሎማዓንቲ ዝሓዝኩዎም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙ ቪድዮታት ሒዘ ክምለስ እየ። እስካዕ ሽዑ ግን ሰብስክራይብ እና ላይክ ምግባርኩም ኣይትረስዑ ኢኹም። Peace out.